ከመይ ትኾኑ ናይ መደበይ ተኸታተልቲ? ሓደ ሓድሽ ኣርእስቲ ሒዘልኩም መፅየ ኣለኹ። ከም ዝጠቕመኩም ኣይጠራጠርን። እስካዕ መጨረሻ ተኸታተሉ። ምሳኹም ዝፀንሕ ፀሃየ፣ ሓቢርኩም ምሳይ ንኽትፀንሑ ኣቐዲመ ብኽብሪ ይዕድም። እምበኣርከስ ፍትዋት ናይ መደበይ ተኸታተልቲ፣ ናይ ሎማዓንቲ ኣርእስተይ ደንጉዩ ዝርደአና ናይ ዓወት ሚስጥር ዝብል እዩ። እዚ ማለት እንታይ ማለት እዩ? እዚ ሚስጥር እዚ ኣቐዲመ ከም ፈለጥክዎ ነይረ፣ ምተዓወትኩ ነይረ ንብሎም ነገራት ኣለዉ። ስለዚ እዚ ናይ ዓወት ሚስጥር እንታይ እዩ? ኣቐዲምና ከም ፈለጥናዮ ነይርና ዕዉታት ክገብረና ዝኽእል ወይ ኮላይ ኣብ ሓደ ዕዉት ሰብን ኣብ ዘይዕዉት ሰብ ዘሎ ኣፈላላይ፣ እቲ ዕዉት ሰብ እዚ ኣቐዲሙ እዞም ናይ ዓወት ሚስጥራት ስለተረድአ እዩ ክዕወት ዝኸኣለ ማለት እዩ። ወይ ኮላይ ሓደ ሓደ ግዜ ኣብ ዝኾነ ናይ ህይወትና መዳይ፣ ናይ ህይወትና ክፍሊ ዘይተዓወትናሎም ጎንታት ኣለዉና ኩላትና ማለት እዩ። እዞም ዘይተዓወትናሎም ናይ ህይወትና ክፋላት፣ ናይ ህይወትና ጎንታት፣ ንምንታይ ኢና ዘይተዓወትና? ከምኣቶም ናይ ዓወት ሚስጥር ስለ ዘይተረድአና፣ ብግዜ ዘይፈለጥናዮ ናይ ዓወት ሚስጥር ስለ ዘሎ ክንዕወት ኣይከኣልናን፣ ወይ ኮላይ ኣብ ዝኾነ ናይ ህይወትና መዳይ ከይተዓወትና ንተርፍ። ስለዚ ሎማዓንቲ ንሪኦ ነገር እንታይ እዩ? ብግዜ ዘይተረዳእናዮም ናይ ዓወት ሚስጥራት እንታይ እዮም? ከም ተረዳእናዮም ነይርና ብግዜ ክንዕወት ምኽኣልና ንብሎ ኣብ ውሽጥና ኣሎ። እሳቶም ሓደ ብሓደ ክንሪኦም ኢና ማለት እዩ። ቀዳማይ እንታይ እዩ? ኣካላዊ ነገርና ማለት ጽባቐና፣ ደጋዊ ነገርና ስለ ዝጸበቐ፣ ቁመትና ስለ ዝነውሐ፣ ዝኾነ ብሰብ ክረአ ጽባቐ ዘለዎ ነገር ስለ ዘለና ጥራሕ ዕዉታት ዝገብረና ይመስለና ማለት እዩ። እዚኣቶም ግን እዞም ደጋዊ ነገራት ንኽንዕወት ዝገብሩና 1% ጥራሕ እዩ። ኣብ ልዕሊ እዚኣቶም እንታይ ክንገብር ኣለና? ጻዕሪ ክንውስኽ ኣለና። እንድሕር ጻዕሪ ዘይወሲኽና ግን ደጋዊ ነገርና ጥራሕ ዕዉታት ኣይገብረናን እዩ። ንኽንዕወት ዝገብረና ነገር ግን እንታይ እዩ? 99% ጻዕርና እዩ ማለት እዩ። ኣብዚ ሓደ ምሳሌ ወሲድና ክንርኢ ንኽእል ኢና። ንፓይለት ምዃን ዘድሊ ሓደ ክራይቴርያ እንታይ እዩ? ቁመት እዩ። ግን ኩሉ ቁመት ዘለዎ ሰብ ኮላይ ፓይለት ክኸውን ኣይክእልን እዩ። ወይ ኮላይ ካልእ ምሳሌ ብዚ ክንውስኽ፣ ናይ ጽባቐ ውድድር ዝወዳደራ ደቂ ኣንስትዮ ኩላተን ጽባቐአን ሒዘን ናብ መድረኽ ክወጻ ይኽእላ እየን። እታ ቀዳመይቲ ትወጽእ ግን እንታይ እያ? ኣብ ርእሲ ጽባቐኣ ውሽጣዊ ነገራ ወይ ኮላይ ንዝተሓተተቶ ሕቶ፣ ኣብ መድረኽ ንዝቐርባ ሕቶ ብትኽክል ዝመለሰት፣ ደጋዊ ነገራን ውሽጣን ዘጸበቐት እያ ቀዳመይቲ ትወጽእ ማለት እዩ። ስለዚ ንሕና ግን ደጋዊ ነገርና ስለ ዝጸበቐ ወይ ኮላይ ዝኾነ ብሰባት ክንረአ ከለና ጽቡቓት ስለ ዝኾንና ከዕውተና ዝኽእል ይመስለና። ከዕውተና ዝኽእል ግን ኣብ ርእሲ ዘለና፣ ኣብ ርእሲ ተፈጥሮ ዝሃበትና ነገር ጻዕሪ ክንውስኸሉ ከለና ምዃኑ ስለ ዘይንፈልጥ ወይ ኮላይ ደንጉዩ ስለ ዝርደአና ዕዉታት ኣይንኸውንን። ካልኣይ ከኣ ብግዜ ዘይንፈልጦ ናይ ዓወት ሚስጥር እንታይ እዩ? ናይ ግዜ ሓይሊ ዘይምፍላጥ። ግዜ ኩሉ ነገር የቕርበልና እዩ። ኩሉ ነገር ናይ ግዜ ውጽኢት እዩ። ማለት ግዜ ፈራዲ እዩ፣ ግዜ ሚዛን እዩ፣ ግዜ መፍቱሕ ናይ ሽግራት ሒዝልና ክመጽእ ይኽእል እዩ። ኣብ መጽሓፍ ቅዱስ ዝተቐመጠ ሓደ ነገር እውን ኣሎ። ኩሉ ነገር ብግዜ እዩ ዝኸውን ዝብል ነገር ኣሎ። ንሕና ግን ቶሎ ኢልና ተስፋ ንቖርጽ ወይ ኮላይ ኣብ ቃልሲ ኣይንጸንሕና። ኩሉ ግዜ ዕዉት ሰብ ንምንታይ እዩ ዝዕወት? ኩሉ ግዜ ኣብ ጻዕሪ፣ ኣብ ሓርኮትኮት፣ ኣብ ቃልሲ ስለ ዝጸንሕ ይዕወት ማለት እዩ። እቲ ግዜ ዝኾነ ነገር ሒዝልና ክመጽእ ከሎ ኣብ ጻዕሪ እንድሕር ዘይጸኒሕና፣ ድልዋት እንድሕር ኮይንና ዘይጸኒሕና፣ ሽዑ እውን እቲ እንደልዮ ነገር ከይተሳኽዐልና ይተርፍ። ኣብቲ እንደልዮ ነገር ከይተዓወትና ንተርፍ። ሳልሳይ ከኣ ናይ ዓወት ሚስጥር፣ ደንጉዩ ዝርድአና ናይ ዓወት ሚስጥር እንታይ እዩ? ፍልይ ዝበለ ነገር ዘይምግባር። ኩሉ ግዜ መብዛሕትኡ ሰብ ዝገብሮ ነገር እንድሕር ንገብር ኮይንና ክንዕወት ኣይንኽእል ኢና። ናይ ዓወት ሚስጥር ኣይፈለጥናዮን ማለት እዩ። ኩሉ ግዜ ዝኾነት ንእሽተይ ፍልይ ዝበለት ነገር ክንገብር ከለና ክንዕወት ንኽእል ኢና ማለት እዩ። ሓደ ምሳሌ ብዚ ክጠቕሰልኩም፣ ኣብ መንጎ ቀዳማይ ዝወፀን ካልኣይ ዝወፀን ዘሎ ኣፈላላይ እንታይ እዩ? እቲ ቀዳማይ ዝወፀ ካብቲ ካልኣይ ዝወፀ ንእሽትለይ ፍልይ ተብሎ ነገር ስለ ዝገበረ እዩ ዝዕወት። ስለዚ ኣብ ህይወቱን ከምኡ ወይ ኮላይ ኣብ ክንዕወተሉ ንደሊ ዝኾነ ዓውዲ፣ ዝኾነ ክንዕወተሉ ንደሊ ሜዳ ዝኾነት ፍልይ ዝበለት ነገር ክንገብር ከለና ኢና ክንዕወት ንኽእል። ካብቲ ኩሉ ሻዕ ንገብሮ ነገር ወይ ኮላይ ካብቲ ኩሉ ሰብ ዝገብሮ ነገር ዝኾነት ፍልይ ዝበለት ነገር ክንገብር ከለና ክንዕወት ንኽእል። እዚ ኮላይ ዶንጊ ዝርደአና ናይ ዓወት ሚስጥር እዩ ማለት እዩ። ራብዓይ ከዓ ዶንጊ ዝርደአና ናይ ዓወት ሚስጥር እንታይ እዩ? ምፅዓር ጥራሕ ሓደ ሓደ ግዜ ዘዕውተና ይመስለና። ምፅዓር ጥራሕ ግን ኣየዕውትን እዩ። ኣብ ምንታይ ምፅዓር ከም ዘለና ክንፈልጥ ኣለና። ምሳና ዝኸይድ፣ ምስ ፍልጠትና፣ ምስ ክእለትና ዝኸይድ ፃዕሪ ዲና ንፅዕር ዘለና? ኣብ ዘይኮነ ነገር ኳልኩሌትድ ዘይኮነ ፃዕሪ እንድሕር ኮይኑ እሱ ከዕውተና ኣይክእልን እዩ። ስለዚ ሓደ ሰብ ዝዕወት ፃዕራም ጥራሕ ስለ ዝኾነ ዘይኮነስ ኣብ ምንታይ ምፅዓር ከም ዘለዎ ክፈልጥ ከሎ እዩ ክዕወት ዝኽእል። ወይ ኮላይ እዚ ነገር፣ እዚ ዝፅዕረሉ ዘለኹ ነገር እንታይ ውፅኢት ከምፅአለይ ይኽእል እናበለ እንዳሓሰበ ስለ ዝሰርሕ፣ ስለ ዝፅዕር ይዕወት ማለት እዩ። ስለዚ እዚ ከዓ ዶንጊ ዝርድአና ናይ ዓወት ሚስጥር እዩ። ሓምሻይ ከዓ ክንዕወት ዘይገብረና ዘይፈለጥናዮ ዶንጊ ዝርድአና ናይ ዓወት ሚስጥር እንታይ እዩ? ሙሉእ ሙሉእ ናይ ቤተሰብካ ምኽሪ ምስማዕ። ክዕወት ዝኽእል ሰብ እንታይ እዩ? ናይ ቤተሰብ ምኽሪ ይወስድ፣ ናይ ባዕሉ ናይ ውሽጡ ከዓ ዝበሎ ነገር ይኽተል፣ ኣብቲ ቦታ ከይዱ ከዓ ዘጋጥሞ ነገር ኣሎ። ስለዚ ናብ ዝኾነ ቦታ ክንከይድ ከለና ዝኾነ ምኽሪ ሒዝና ንኸይድ። ናይ ዓበይቲ ኣሕዋትና ክኸውን ይኽእል እዩ፣ ናይ ቤተሰብና፣ ናይ መሓዛና፣ ናይ ዓርክና ምኽሪ ሒዝና ክንከይድ ንኽእል ኢና። እቲ ምኽሪ ከም ዘሎ ኮይኑ ኣብቲ ቦታ ከዓ ዘጋጥመና ናይ ቃልሲ ዓይነት ካልእ ክኸውን ይኽእል እዩ። ውሽጥና ካልእ ዝእዝዘና ነገር ክህሉ ይኽእል እዩ። ስለዚ ንሕና እንታይ ንገብር? ኣብቲ ምኽሪ ጥራሕ እንድሕር ነትኩር ኮይና፣ በቲ ዝተመኸርክዎ ምኽሪ ክኸይድ ኣለኒ እንድሕር ንብል ኮይና ክንዕወት ኣይንኽእልን። ከከም ሜድኡ፣ ከከም ዘጋጥመና ነገር፣ ከከም ውሽጥና ዝኣዘዘና ነገር ክንከይድ ከለና ግን ዕዉታት ይገብረና። ሻድሻይ ከዓ ዶንጊ ዝርድአና ናይ ዓወት ሚስጥር እንታይ እዩ? ኣማረርትን ኣዕረምረምትን እንድሕር ኮይና ክንዕወት ኣይንኽእል ኢና። ሓደ ነገር ኣሎ፣ ዘ ሎው ኦፍ ኣትራክሽን ዝበሃል ነገር ኣሎ። ዘ ሎው ኦፍ ኣትራክሽን ማለት እንታይ ማለት እዩ? ሓሳባትና ሰዓርቲ እዮም። ሓሳባትና ክስሕቡልና ዝኽእሉ ነገራት ኣለዉ። ማለት ሓሳባትና፣ ናና ሓሳባት ማግኔት እዮም። ኩሉ ነገር ኣብ ውሽጥና ዝፈጠርናዮ ነገር እዩ። ኣብ ትኽክለኛ ዓለም፣ ኣብ ሓቂ ዓለም ዘጋጥመና ማለት እዩ። ንሕና ሓደ ነገር ክሳኽዐልና እንድሕር ደሊና መጀመርያ እንታይ ክንገብር ኣለና? ውሽጥና ከሸንፍ እየ፣ ይኽእሎ እየ፣ እዚ ነገር እዚ ክሳኽዐለይ እዩ ክንብል ኣለና። ሽዑ ሓሳብና ይስዕር፣ ሓሳብና የሸንፍ። እንዳማረርና፣ እንዳዕረምረምና ግን ናብ ዝኾነ ውድድር፣ ናብ ዝኾነ ናይ ህይወት ጉዳይ እንድሕር ንኣቱ ኮይና ክንዕወት ኣይንኽእልን። ወይ ኣብ ኣእምሮና ደጋጊምና ነመላልሶ ነገር ኣብ ህይወት የጋጥመና። ኣብ ውሽጥና ሕጂ ከሸንፍ እየ፣ እዚ ነገር እዚ ይኽእሎ እየ፣ እዚ ነገር እዚ ክኾነለይ እዩ እንድሕር ንብል ኮይንና ይኾነልና። እዚ ነገር እዚ ግን ውይ ከቢድ እዩ፣ ኣነስ ኣይክእሎን እየ ንብል እንድሕር ኮይንና ከዓኒ እቲ ነገርቲ ኣይከውንን እዩ። ስለዚ ሓሳባትና ይስዕሩ፣ ሓሳባትና ሰሓብቲ እዮም። እንደልዮም ነገራት ዝስሕቡልና ኣብ ውሽጥና ዝፈጠርናዮ ናይ ሓሳብ ናይ ይከኣል እዩ መንፈስ። ኣብ ውሽጥና ናይ ይከኣል እዩ መንፈስ እንድሕር ፈጢርና እቲ ነገርቲ ይከኣል። ስለዚ ክኾነልና ንደልዮ ነገር መጀመርያ ኣብ ኣእምሮና ክንፈጥሮ ኣለና። ኣብ ኣእምሮና ምስ ፈጠርናዮ ኣብ ትኽክለኛ ዓለም ከዓ ኮይኑ ንረኽቦ፣ ንስሕቦ፣ ሓሳብና ይስዕር ማለት እዩ። ስለዚ እዚኣቶም ደንጊዮም ዝርድኡና ናይ ዓወት ሚስጥራት እዮም ማለት እዩ። ሓደ ዕዉት ሰብ ካብ ዘይዕዉት ሰብ ዝፈላለየሉ ወይ ኮላይ ናህና ዝኾነ ናይ ህይወትና ክፋል፣ ናይ ህይወትና ዝኾነ መዳይ ዘይተሳኽዐልና ምኽንያት እዞም ናይ ዓወት ሚስጥራት ደንጊና ስለ ንርዳእ፣ ደንጊና ስለ ንፈልጦም ብኸምዚ ምኽንያት ወይ እቲ ሚስጥር ስለ ዘይተገለጸልና ክንዕወት ኣይከኣልና። እምበኣርከስ ፍትዋት ናይ መደበይ ተኸታተልቲ፣ ናይ ሎማዓንቲ ኣርእስተይ ወይ ኮላይ ናይ ሎማዓንቲ መደበይ እዚ ይመስል ነይሩ። እንድሕር ጠቓሚ ኮይኑ ረኺብኩሞ ካልኦት ሰባት ንኽከታተልዎ ሼር ግበሩ፣ ላይክ ግበሩ። ሓደሽቲ ዝኾንኩም ናይ መደበይ ተኸታተልቲ ከዓ ሰብስክራይብ ምግባር ከይትርስዑ። ኣብ ቀጻላይ ብኻልእ መደብ ክንራኸብ ኢና። ሎማዓንቲ ብዘቕረብኩልኩም ነገር ዘለኩም ርእይቶ ኣብ ኮሜንት ጸሓፉለይ። ሓቢርኩም ምሳይ ስለ ዝጸናሕኩም ኣዝየ እየ ዘመስግን። የቐንየለይ። ሰላም ኩኑ።